እግዚኣብሔር ኣቦና ነመስግነካ ኣሎና። መንፈስካ ስለ ዝሃብካና፣ መንፈስካ ኣብ ማእከልና ክትንቀሳቐስ ስለ ዝጸናሕካ ነመስግነካ ኣሎና። ስለዚ ዕዙዝ መንፈስ ተመስገን። ሪቫይቭ ትገብረና ስለ ዘለኻ፣ ህይወት ትሰኹዓልና ስለ ዘለኻ ተመስገን እግዚኣብሔር ኣቦ። እንሆ ትወጽእ ኣላ ኣይትርእይዋን ዶ፣ ትበቁል ኣላ ኣይተስተውዕልዋን ዶ ተባሂሉ ተጻሒፉ ኣሎ። እግዚኣብሔር ሓድሽ ነገር ኣብ መንጎ ህዝብኻ ስለ ትገብር ተመስገን። ብርግጽ ክትገብር ኢኻ እሞ ተመስገን። ንሪኦ ኣለና፣ ነስተውዕሎ ኣለና እግዚኣብሔር፣ ስሊኡ ኸዓ ነመስግነካ ኣሎና። ንስምካ ነዕብዮ ኣለና እግዚኣብሔር። ሓድሽ ነገር ምግባር ልማድካ ዝኾነ እግዚኣብሔር። ምሕረቱ ኣይተወደን እሞ ጥራት ዘይጠፋና ጸጋ እግዚኣብሔር እዩ። እሙን ምዃኑ ዓብዪ እዩ፣ ኣብ ጸጽባሕ ከዓ ሓድሽ እዩ ተባሂሉ ተጻሒፉ ኣሎ። እሙንነትካ ዓብዪ እዩ እግዚኣብሔር። ምሕረትካን እሙንነትካን ኣብ ጸጽባሕ ሓድሽ እዩ እግዚኣብሔር። ሕጂ እውን ብምሕረትካ ስለ ትትንክፈና ተመስገን። ብሳህልኻ ስለ ትትንክፈና ተመስገን። እግዚኣብሔር ኣቦ ብቓልካ ስለ ትዛረበና ተመስገን። ምኽፋት ቃልካ የብርህ፣ ንገርህታትካ ጥበብ ይህብ ጽሑፍ እዩ እሞ እግዚኣብሔር ብቓልካ ክትዛረበና ደጊምና ንጽሊ ኣሎና። ምኽፋት ቃልካ ሃበና ንብለካ ኣለና። ብርሃን ቃልካ ሃበና ንብለካ ኣለና እግዚኣብሔር። ናይ ቃልካ መንፈስ ሒዝና መታን ክንጎይ እግዚኣብሔር ኣቦ ኣብ ልብና ሕተሞ ንብለካ ኣሎና። ብክርስቶስ ኢየሱስ ሕያው ሽም ኣሜን። ሃሌሉያ። ኢየሱስ ጎይታ ኣሜን። እግዚኣብሔር ይመስገን። ሓለፈ ግዜ ካብ ማሕበር ካብ እግዚኣብሔር ጸጋ ትቕበለሎም መንገዳት ዝብል ፖይንታት ጀሚርና ነርና። እግዚኣብሔር ይመስገን። ገለ ክልተ ፖይንት ተንኪፍና ነርና። ኣምላኽ ይመስገን። ቀዳመይቲ እንታይ ኢልና ነርና? ኣለኹም ዶ ምሳይ? ሕዞኹም ዘለኹም ምልክት ሃቡኒ። ቀዳመይቲ እንታይ ኢልና ነርና? ቃል እግዚኣብሔር። ቃል እግዚኣብሔር ክንገር ከሎ ኩሉ ግዜ ናይ እግዚኣብሔር ቃል ወይ ከላይ ወንጌል ብናይ እግዚኣብሔር ሓይሊ እንታይ ዝኾነ እዩ? ዝተመልአ እዩ፣ ዝተሰጎደ እዩ። እግዚኣብሔር ይመስገን። ጸጋ እዩ ኸዓ እንታይ ዝገብር? ኮሚኒኬት ዝገብር። እግዚኣብሔር ይመስገን። ስለዚ ቃል ኣምላኽ ብዝሰማዕናሉ መጠን ኣብ ህይወትና እምነትና እናዓበየ ይኸይድ። ጸጋ ኣምላኽ ኣብ ህይወትና ይግለጽ፣ ሓይሊ ኣምላኽ ኣብ ህይወትና ይግለጽ ማለት እግዚኣብሔር ይመስገን፣ ብውልቅን ብማሕበርን። ሕጂ ግን ኣብ ማሕበር ንዛረብ ስለ ዘለና ኣምላኽ ይመስገን፣ እቲ ዝወሃበና ትምህርታት ኩሉ ግዜ ብዝግባእ ክንከታተሎ ከለና በብግዜና እንዳመጻና ደቃይቕ እኳ ከይሕለፍና ክንከታተሎ ከለና ኣምላኽ ይመስገን፣ እግዚኣብሔር ኣብ ህይወትና ጸጋ ይሃንጽ። ኣሜን። ጸጋ ይህነጽ እዩ። ኣሜን። ጸጋ ክህነጽ ብለና ቃል እግዚኣብሔር። ጸጋ ካብ መዓልቲ ናብ መዓልቲ ኣይኾን እዩ፣ ይውህለል እዩ። ኣምላኽ ይመስገን። ጸጋ ኣምላኽ ንኸንቱ ከይትቕበሉ መዓይይቲ ኣምላኽ ኮይንና ንምዕደኩም ኣለና ተባሂሉ ተጻሒፉ ኣሎ። እግዚኣብሔር ይመስገን። ጸጋ ክእከብ፣ ጸጋ ክውህለል ናይ እግዚኣብሔር ሓሳብ እዩ ማለት እዩ። ኣምላኽ ይመስገን። ብናይ እግዚኣብሔር ቃል መንገዲ ከዓ ናይ እግዚኣብሔር ጸጋ ናባና ዝመጽእ። ኣሜን። ሃሌሉያ። ኢየሱስ ጎይታ እዩ። ካልኣይ እንታይ ኢልና ነርና? ተዳሊና ዶ መጺና? ክንዝርግሕ ዲና ኢድና? እግዚኣብሔር ይመስገን። ካልኣይ ከዓ እንታይ ኢልና ነርና? ኣምላኽ ይመስገን። ምሃብ ከዓ ናይ በረኸት መንገዲ ከም ዝኾነ ርኢና ነርና። እግዚኣብሔር ይመስገን። ዝተፈላለዩ ጥቕስታት ርኢና ነርና። እዚ እውን ይጠቕመኩም ኢሉ ጳውሎስ ዝጸሓፈልና፣ ብፍላይ ኣብ ካልኣይ ቆሮንጦስ ኣተኪርና ርኢና ነርና። እግዚኣብሔር ይመስገን። ሓንቲ ተወሳኺ ጥቕሲ ሎማዓንቲ ካብ ሉቃስ ምዕራፍ 6 ከንብብ እየ እሞ እግዚኣብሔር ይመስገን። ብዛዕባ ምዝራእን ምዕጻድን እዩ ዝዛረብ ዘሎ። ብዛዕባ ምዝራእን ምዕጻድን እቲ ሕጊ ዲቴይል ርኢና ነርና ዝሓለፈ ግዜ። እግዚኣብሔር ይመስገን። ዘርእና ክንበልዕ ከም ዘይብልና፣ ክንዘርእ ከም ዘለና፣ ዘርእና ክንዘርእ ከለና ካብ ኢድና ደኣ ወፂኡ እምበር ካብቲ ናትና ህይወት ኣይወፀን ኢልና ነርና። ኣምላኽ ይመስገን። ሞይቱ ህይወት ዘሪኡ እግዚኣብሔር ይመስገን እንደገና ናባና ከም ዝምለስ ርኢና ነርና። ኣምላኽ ይመስገን። ኣብዚ ከምቲ ኣቦኹም ርሕሩሕ ዝኾነ ይብል፣ ካብ 36 ጀሚረ ከንበ፣ ከምቲ ኣቦኹም ርሕሩሕ ዝኾነ ርሕሩሓት ኩኑ፣ ኣይትፍረዱ፣ ኣይክፍረደኩምን፣ ኣይክትፍረዱን እውን ኢኹም። ኣይትኾንኑ፣ ኣይክትኩነኑን ድማ ኢኹም። ሕደጉ፣ ክሓድጉልኩም እዮም። እንታይ እዩ ዝብል ዘሎ? ልክዕ በቲ ተሰፍሮ መስፈሪ፣ በቲ ትህቦ ዓይነት መለክዒ ንዓኻ እንታይ ከም ዝኾነልካ ይዛረብ ዘሎ ቃል እግዚኣብሔር፣ ብኡ ከም ዝስፈረልካ እዩ ዝዛረብ ዘሎ። ስለዚ ኣብቲ መንፈሳዊ ነገር እውን either positive or negative፣ ኣወንታዊ ድዩ ኣሉታዊ ብዘየገድስ፣ እትገብሮ ዘበለ ኩሉ ኣባኻ ተመሊሱ ከም ዝኸውን እዩ ዘርእየና እቲ ጽሑፍ ማለት እዩ። ስለዚ ንጠንቀቕ ኢና ብልሳንና። ሰብ ኮንደም ብዝገበርናዮ መጠን፣ ሰብ ብዝኾነናዮ መጠን፣ ጉድለት ኣሕዋትና ብዝጠቆምና መጠን ኣምላኽ ከዓ እንታይ ክብለና እዩ? ኣታ ግቡዝ ክብለና እዩ ማለት እዩ። ኣብ ዓይንትኻ ዘሎ ጉንዲ ከይረኣኻስ ናይ ሓውኻ በሰር ትርኢ ክብለና እዩ ማለት እዩ። እግዚኣብሔር ዓብዪ ነገር እንታይ ክገብር እዩ? ከውፅኣልና እዩ። ስለዚ ብንሰፍሮ ብንልክዓሉ ብኡ እንታይ ይገብረልና እዩ? ንዓና ይፍረደልና እዩ ማለት እዩ። ስለዚ ሃቡ ክወሃበኩም ኢሉ። ሽዑ ናብቲ ናይ ምሃብ ሕጊ ክመፅእ ከሎ ኸዓ ሃቡ ክወሃበኩም እዩ። ኣሜን። ንመን? ንመን ሃቡ? ንቤተ ክርስቲያን ጥራይ ኣይኮነን። ሎሚ ኣገልገልቲ ንቤተ ክርስቲያን ጥራይ ዝወሃብ ኢሎም ድሕር ሰቢኾም ኢንዳይረክትሊ ኮንፍሊክት ኦፍ ኢንትረስት ይበሃል፣ ኣይኮነን ድዩ? እግዚኣብሔር ይመስገን። እታ ፅሕፍቲ እንታይ እያ ትብል ዘላ? ሃቡ። ንመን? ሃጓፍ ኣብ ዝተረኣየኩም ዘበለ ኩሉ እንታይ ግበሩ? መልኡ። እግዚኣብሔር ይመስገን። ኢድኩም ዘርግሑ ይብል ኣሎ እግዚኣብሔር ይባረክ። ሃቡ ክወሃበኩምን እዩ። በቲ እትሰፍርሉ መስፈሪ ክሰፈረልኩም እዩ እሞ፣ ጽቡቕ እተሰጎረ ንኹኑኽ እተፋረወ መስፈሪ ኣብ ሕቑፍኹም እንታይ ክገብሩኹም እዮም? ክህብኹም እዮም። እስኪ ጽቡቕ እተሰጎደ በሉ። ንኹኑኽ እተፋረወ። ጽቡቕ እተሰጎደ ንኹኑኽ እተፋረወ እንታይ ማለት እዩ ክትብል ከለኻሲ፣ ሞግ ሞግ እንዳበልካ ደይኮንካስ ስግድ ኣቢልካ። ሕሩጭ ሪኢኹም ኣለኹም? መሊኡ ምስ በልካዮ ስግድ ምስ ኣበልካስ እንታይ ይገብር? ተወሳኺ የእቱ። ምስ ሰገድካዮ መሊሹ የእቱ ማለት። እግዚኣብሔር ይመስገን። ከምኡ ክንብል ከለና እግዚኣብሔር ከምኡ ዓይነት መስፈሪ ኣብ ሕቑፍኹም ይህብኹም። እግዚኣብሔር ብዘይ ልክዕ እንታይ ይገብረካ ማለት እዩ? ይባርኸካ። እግዚኣብሔር ይመስገን። ስለዚ ዘረወ ንድኻታት ከሃበ ጸጉ ንዘለዓለም ይነብር ይብለና። እግዚኣብሔር ይመስገን። ረሲእ ነዚ ርእዩ እንታይ ክገብር እዩ? ክማስንን ኣስናኑ ክሕርቅምን ክማስን እዩ። ብጣዕሚ እያ ደስ ትብለኒ እዛ ጥቕሲ እዚኣ። I like it። ሰይጣን ክትህብ ኣይደልየካን እዩ። ሰይጣን ኢድካ ክትዘርግሕ ኣይደልየካን እዩ። ሰይጣን ንሓውኻ ጽቡቕ ነገር ክትሓስበሉ፣ ጽቡቕ ነገር ክትርእየሉ ኣይደልን እዩ። ከምዛ ሓፍትና ጽላል ተጸልየና ዝጸንሐት፣ ኣብ ምንታይ ኢኻ ከንብረካ ዝደሊ? ናትካ ነገር ከይረኣኻስ ኣብ ሓውኻ ጥራይ ዘሎ ጉድለታት እንዳረኣኻ ክትከይድ እዩ ዝደልየካ። ግናኸ እግዚኣብሔር ይመስገን፣ ሓውኻ ዘሎ ጽቡቕ ነገር ክትርኢ ከለኻ ኣምላኽ ብዙሕ ጽቡቕ ነገር ናብ ህይወትካ ይለቅቕ። ሓውኻ ኢድካ ክትዝርግሓሉ ከለኻ ኣምላኽ ብዙሕ ጽቡቕ ነገር ናብ ህይወትካ እንታይ ይገብር? ይዝርግሕ ማለት እዩ። ኣምላኽ ይመስገን። ስጉድ፣ እንታይ፣ ንኹኑኽ እተፋረወ፣ ስጉድ እተነኽነኸ ኢሉ። ኣምላኽ ይመስገን። ስለዚ ጽቡቕ እተሰጎደ ንኹኑኽ እተፋረወ። ሓደ ግዜ ሲ፣ ሓደ ሓደ ግዜ እኮ ገለገለ ቨርስስ ዋላ ምሽ ኣሎ፣ I don't know, out of our religious background ማለት እዩ። ሰጊርናዮም ኢና ንኸይድ። እዛ ጥቕሲ ምስ ነገርኮስ ዝጸንሐ ኣብ ቤት ኣምላኽ ነዊሕ ጸንሐ እዩ። ዋእ፣ ከምዚ ዝብል ጥቕሲ ኣሎ ድዩ? ደፊኒትሊ ኣንቢብዎ ኣሎ፣ ግን ሳምሃው ገለገለ ትምህርታት ናብ ገለ ሰክት ኢና ነተሓሕዞ፣ ኣይኮነን ድዩ? ቃል እግዚኣብሔር ግን ኩሉ ይጠቕመና እዩ። ኣሜን። እዚ እውን ይጠቕመኩም እየ እሞ በዚ ከዓ ክነግረኩም ኢሉ ሃዋርያ ጳውሎስ። ስለዚ እግዚኣብሔር ይባረኽ። ቃል እግዚኣብሔር ህያው እዩ። ኣሜን። ስለዚ ሳልሳይ ክንከይድ ኢና፣ ናይ ሕብረት ጸሎት። ስለዚ ሓደ ካብቲ ናይ እግዚኣብሔር ጸጋ እግዚኣብሔር ኣብ ህይወትና ዝለቀሉ መንገዲ ከዓ ኣምላኽ ይመስገን፣ እታ ማሕበር ኩሉ ግዜ ኣብ ቅድሚ እግዚኣብሔር እንታይ ገይራ ክትጽሊ ከላ ማለት እዩ? ተኣኪባ ክትጽሊ ከላ። ኣሜን። ስለዚ ተኣኪብና ክንጽሊ ኣዝዩ ኣገዳሲ እዩ። እግዚኣብሔር ይመስገን። ማሕበር ተኣኪባ ኣብ ቅድሚ ኣምላኽ ክትቀርብ ከላ ካብ ኣምላኽ ዝወርድ ጸጋን ሓይልን ኣሎ። ኣሜን። ጸላይት ማሕበር እያ። እንድሕር ኢሎም ሓንቲ ማሕበር እንታይ ትገብር እያ? ገለ ነገራት ናይ ኣምላኽ ነገር ትትንክፍ እያ። ኣሜን። ገለ ነገራት ናይ እግዚኣብሔር ነገር እንታይ ትገብር እያ? ትትንክፍ እያ። ኣምላኽ ይመስገን። ከም ውጽኢቱ ከዓ ኣምላኽ ይመስገን ኣብቲ መንጎ እቶም ቅዱሳን ዝኸውን ነገር ኣሎ። እግዚኣብሔር ይመስገን። ኣዝ ኤ እንታይ ኢና ንብል ዘለና? ኣዝ ኤ ቸርች ኢና ንዛረብ ዘለና። ኣምላኽ ይመስገን። ጸሎት ናይ ውሑዳት ኣይኮነን። ጸሎት ናይ ጸሎት ጉጅለ ጥራይ ኣይኮነን። ጸሎት ናይ መን እዩ? ናይ ማሕበር ዕዮ እዩ። እግዚኣብሔር ይመስገን። ስለዚ ማሕበር ተኣኪባ ኣብ ቅድሚ እግዚኣብሔር፣ ብጣዕሚ ዝገርመኒ፣ ጸሎት ክበሃል ከሎ ሰብ ወሓደ፣ ፒክኒክ ክበሃል ከሎ ሰብ በዝሐ። ብጣዕሚ እየ ዝሓዝን፣ to be frank። ሎሚ ግን እግዚኣብሔር ይመስገን ኣጠማምታና ከነስተኻኽል ጽቡቕ። እግዚኣብሔር ይመስገን። ፒክኒክ ንሽዑ ኢኻ ኢንጆይ ትገብራ። ጸሎት ክትመጽእ ከለኻ፣ ጸሎት ክትተግህ ከለኻ እግዚኣብሔር ይመስገን ኣብ ህይወትካ ነባሪ ዝኾነ ጸጋ እንታይ ትገብር ኣለኻ? ትሃንጽ ኣለኻ፣ ትእክብ ኣለኻ። እግዚኣብሔር ይመስገን። ኣሜን። ኣብ ግዜ ጸገም፣ ኣብ ግዜ ቻለንጅ፣ እታ እክይቲ መዓልቲ ክትመጽእ ከላ ደው ክትብል ተኽእለካ። እግዚኣብሔር ይመስገን። ምክንያቱ ጎይታና የሱስ ክርስቶስ ከምኡ ደይኮነ ኢልዎ፣ ሓንቲ ሰዓት ዶ ምሳይ ክትነቕሑ ኣይትኽእሉን ኢኹም። እታ ፈታኒት ግዜ ትመጸኩም ኣላ፣ ሕማቕ ግዜ ኣብ ቅድሜኹም ኣላ። ስለዚ ንቕሑ፣ ትግሁ ኢልዎ። ስለዚ ኣምላኽ ይመስገን፣ እተግህ እንድሕር ደኣ ኾንካ ፈተና ምምጽኡ ኣይተርፍን እዩ። እንተበቲ እንተበቲ እግዚኣብሔር ይመስገን። ግናኸ እንታይ ጌርካ ትሰግሮ ማለት እዩ? ብዓወት ትሰግሮ ማለት እዩ። እግዚኣብሔር ይመስገን። ስለዚ ማሕበር ስለ ካልኦት ክትጽሊ፣ ብተወሳኺ ከዓ ተኣኪብካ ስለ ሓድሕድካ ምጽልላይ፣ እዚ ፍቓድ ኣምላኽ እዩ። ኣምላኽ ይመስገን። ኣብ ማሕበር ከኣ እቲ ቀዳማይ ክግበር ዘለዎ ነገር ምዃኑ ነጊርና ኣሎ ሃዋርያ ጳውሎስ። ሃዋርያ ጳውሎስ ብዛዕባ ጸሎት ፍሉይ ዝኾነ ምርዳእ ዝነበሮ ሰብ እዩ። እግዚኣብሔር ይመስገን። ፍሉይ ነበር ዝኾነ ክብለኩም ከለኹ እኔ ፖዚቲቭ ወይ ማለት እዩ። ኣዝዩ ኣብ ጸሎት እንታይ ይገብር ነይሩ? ሪላይ ይገብር ነይሩ። The most successful ኣገልጋሊ ኣብ ታሪኽ ቤተክርስትያን ክንብል ንኽእል ኢና። እግዚኣብሔር ይመስገን። ምኽንያቱ ናይ እግዚኣብሔር ዕላማ፣ ናይ እግዚኣብሔር ኣጀንዳ ፈጺሙ ዝሓለፈ ሰብ እዩ። Every bit of his minute እንታይ ገይርዎ? ኢፌክቲቭሊ ንጎይታ ተጠቒሙሉ። ኣምላኽ ይመስገን። ምስዚ ኩሉ ዓወቱ፣ ምስዚ ኩሉ ዝቐንዖን ዝሰለጦን ነገር ግን እግዚኣብሔር ይመስገን ብዓወቱ ኣይሰኸረን። ኩሉ ግዜ ንማሕበራት እንታይ ይብለን ነይሩ? ጸልዩልና፣ ጸልዩልና፣ ጽልየልኩም ኣለና እንዳበለ፣ ዝጽልየልኩም እንዳበለ ኩሉ ግዜ እዚአን ምጥቁቃም ይገብር ነይሩ ማለት እዩ። ኣምላኽ ይመስገን። ነቶም ኣብ ማእኸልኩም ዘሎ፣ ዝጽልየልኩም ዘሎ፣ ዝጋደለልኩም ዘሎ እንዳበለ እንታይ ይገብር ማለት እዩ? ይጠቅስ። ጸልዩልና እንዳበለ እንታይ ይገብር? ይሓትት ማለት እዩ። ጸሎት ቅዱሳን ሓይሊ ከም ዘለዎ ስለ ዝፈልጥ ማለት እግዚኣብሔር ይመስገን። ኣሜን። መጽሓፍ ቅዱስ፣ እቲ ኣብ መጽሓፍ ቅዱስ ዘሎ ናይ ጸሎት ሓይሊ እንተ ዝርዳእና ነይሩ፣ ማሕበር ኣይደኖ። ጸሎት ክበሃል ከሎ ከምዚ ንኹናት ክተት ዝብሎ ሰራዊት እንታይ እንዳገበረ መኸደን መጸ ነይሩ? እንዳጎየየ ምመጸ ነይሩ። እግዚኣብሔር ይመስገን። ጸሎት ክእወጅ ከሎ እግዚኣብሔር ይመስገን፣ ጸላኢ ከም ሓደ ነገር እዩ ዝሓስቦ። ከምዚ ሰራዊት ንኹናት ዝለዓል ዘሎ እዩ ዝመስሎ። ከምኡ እዩ ዝሓስቦ። ከምኡ ኸዓ እዩ ብርግጽ። ስለ ዝኾነ ኸዓ ብዙሕ ዓይነት ውግእ ከምጽእ ይኽእል እዩ። ጸሎት ክጅምር ከለኹ ደስ ኢልኒ ጀሚረ ኣይፈልጥን እየ። To be frank፣ ኣብ ጸሎት ምስ ኣተውኻ ወድእ ኣይመጽኣንን እዩ። እግዚኣብሔር ይመስገን። ኣሜን። እንታይ ማለት እዩ? ስለዚ ክትኣቱ ኣይደልየካን እዩ ጸላኢ። ምኽንያቱ መጥቃዕቲ ኢኻ ክትገብር፣ ኣንጻሩ ኢኻ ክትስለፍ። ስለዚ ቀጨውጨው ክብለካ ዘይተዕርፍ ቅድም ዋላ ንእሽተይ ድቅስ ኢልካ እኮ ደሓር ክትጽሊ ትኽእል ኢኻ። ገለ ገለ ክብለካ ክእል እዩ፣ ድሕሪኻ ደቂስካ ኣለኻ ኣኺልካ ማለት እዩ። ግናኸ እግዚኣብሔር ይመስገን ናይ ጸሎት መቐረት መዓስ ኢኻ ትፈልጦ? ኣብ ጸሎት ከለኻ ኢኻ። እግዚኣብሔር ይመስገን። ስለዚ ኣብ ጸሎት ከለኹም ክንደይ ክትጽልዩ ከም ዘለኩም ወስኑ። ኣምላኽ ይመስገን። ኣብቲ ውሳኔኹም እንታይ ግበሩ? ስቲክ ግበሩ። እግዚኣብሔር ይመስገን። ምኽንያቱ ምስ ወጻኻ ካብኡ ስጋ ድኹም እዩ ዝብለና ቃል እግዚኣብሔር፣ እቲ መንፈስ ግን ኩሉ ግዜ ድልው እዩ። ኣሜን። ስለዚ ኣምላኽ ይመስገን፣ ጸሎት ኣዝዩ ኣገዳሲ እዩ። እግዚኣብሔር ይመስገን። ኣብ ቀዳማይ ጢሞቴዎስ ምዕራፍ 2፣ እምበኣርሲ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ቅድሚ ኩሉ ዝስራዕ ናይ ቀዳምነታት ቀዳምነት ናይ ቤተ ክርስቲያን እንታይ እዩ? ስራሕ እዩ ማለት እዩ። እግዚኣብሔር ይመስገን። ኣሜን። ስለዚ ጸሎት ክበሃል ከሎ ኣምላኽ ይመስገን። ኣብ ቅድሜና ጾም ጸሎትን ኣሎ። ኣሜን። ንገረና እግዚኣብሔር ይመስገን። ጸሎት ክበሃል ከሎ ኣምላኽ ይመስገን። እንታይ ንኹን? ልብና ይሓልን ኣምላኽ፣ ልብና የንቅድ። እግዚኣብሔር ይመስገን። ምኽንያቱ መጽሓፍ ቅዱስ ይብለና ኣሎ፣ ቅድሚ ኩሉ ክግበር፣ እዚ ነገር እዚ ክግበር እንታይ ይገብር ኣለኹ? እምዕድ ኣለኹ። ውጽኢት ነጊርዎ ኣለዉ። ምእንቲ እንታይ ክንከውን ኢሉ? ብኹሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብር። እንዳጠሓስና፣ እናሰገርና፣ እናደፋእና፣ ጸላኢ ንዘቐምጦ ኣኽራናት ዘበለ ኩሉ እናገዓዝና፣ እናነደልና፣ መታን ሃዲእና ክንነብር እግዚኣብሔር ይመስገን። እንታይ ክገብር ከድልየና እዩ ማለት እዩ? ከም ማሕበር ምጽላይ የድልየና እዩ። እግዚኣብሔር ይመስገን። ስለዚ ስለ ነገስታት፣ ስለ መኳንንቲ፣ ስለ ሹማምንቲ፣ ስለ ኩሉ ህዝቢ፣ እዚ ኣብ ቅድሚ እቲ ኩሉ ሰብ ክድሕን እምበር ክጠፍእ ዘይፈቱ ኣምላኽ እንታይ እዩ? ጽቡቕን ቅቡልን እዩ። ፒሪየድ። ጸሎት፣ ኤኒታይም ጸሎት ክጽውዕ ከሎ ሰብ ቅቡል እዩ፣ ጽቡቕ እዩ። ኣምላኽ ይመስገን። Don't question it. ፎሎው ግበር ማለት እዩ። ኣምላኽ ይመስገን። ኣሜን። ስለዚ ኣምላኽ ይመስገን፣ ሓደ ካብቲ ማሕበር ጸጉ ኮሚኒኬት ዝገብረሉ፣ ጸጉ ዘሕልፈሉ መንገዲ ማለት እዩ። ኣምላኽ ይመስገን። ስለዚ ጎይታ እውን ብዛዕባ ቤቱ ክዛረብ ከሎ፣ ቤተይ ንኹሎም ኣህዛብ ቤት ጸሎት ትበሃል። ብዛዕባ ናይ ሓድሽ ኪዳን ቤት እዩ ዝዛረብ ዘሎ። ንኹሎም ኣህዛብ እያ ትብል፣ ንኹሎም ህዝብታት ኣይኮነት ትብላ። ወይ ከላይ ንእስራኤላውያን ንህዝብታት ጥራይ ኣይኮነት ትብላ። ቤተይ እንታይ እዩ? ንኹሎም ኣህዛብ እንታይ ይስመ ኢሉ? ቤት ጸሎት ትበሃል ኢሉ። ኣምላኽ ይመስገን። ስለዚ ቀዳምነታት ኣብ ቤት ኣምላኽ ክፍለጥ ዘለዎ ነገር እንታይ እዩ? እዛ ማሕበር እዚኣ ሲ ብምንታይ እያ ትፍለጥ ክትበሃል ከላ ሲ ብጸሎት ትፍለጥ ክትከውን ኣዝዩ ኣገዳሲ ማለት እዩ። እግዚኣብሔር ይመስገን። ፐርሰናሊ we can decide፣ ዲሳይድ ክንገብር ንኽእል ኢና። ኮርስ ኦፍ ላይፍ ናትና ክንልውጦ ንኽእል ኢና። ኣምላኽ ይመስገን። ምኽንያቱ ነፍሲ ወከፍና እንድሕር ደኣ ዲሳይድ ጌርና፣ ነፍሲ ወከፍና እንድሕር ደኣ ወሲንና፣ ናብ ጸሎት እንድሕር ደኣ ኣንቂድና ኣምላኽ ይመስገን ጸሎት ክበሃል ከሎ ጉባኤና እንታይ ክኸውን እዩ? ሕልምልም ኣይክብሎን እዩ። እግዚኣብሔር ይመስገን። ኣሜን ኣሜን ዶ ክሰምዕ? ጸቢብና ረሃጽ ብረሃጽ ክንከውን ኢና። ፍኒስትራታት ክንገብር ኢና፣ ከፊትና ክንጽሊ ኢና ማለት እዩ። ሕጂ ቁሪ ንውዳእ ኣለና። ኢየሱስ ጎይታ። ኣሜን። እግዚኣብሔር ይመስገን። ስለዚ ተቐዳመይቲ ማሕበር እንድሕር ደኣ ርኢና ፍሉይ ዝኾነ ልምዲ ነይርዋ። ኣምላኽ ይመስገን። ቀጻሊ ብዘይ ምቁራጽ ማለት እግዚኣብሔር ይመስገን ኣብ ቅድሚ እግዚኣብሔር እንታይ ትገብር ነይራ? ትጽሊ ነይራ። እግዚኣብሔር ይመስገን። ከም ውጽኢቱ ድማ ኣብ መጽሓፍ ቅዱስና እንድሕር ደኣ ርኢና ድሕሪ ጸሎት ዝስዕብ ጸጋ ኣሎ። ኣምላኽ ይመስገን። ድሕሪ ጸሎት ዝመጽእ ለውጢ ኣሎ። እግዚኣብሔር ይመስገን። እንድሕር ደኣ ርኢና እቶም ሃዋርያት ተኣምራት ምስ ኮነ፣ ኣሉ ዘይትበሃል ነገር ምስ ኮነ፣ እቲ ሕሙም ምስ ተፈወሰ ማለት እዩ ኣብቲ ገበላ ሰሎሞን፣ ድሕሪኡ ወሲዶም እንታይ ገይሮሞም ዝብለና ቃል እግዚኣብሔር? ኣፈራርህዎም ይብለና። ምስ ኣፈራርህዎም እታ ኔክስት ስቴፕ ዝወሰድዋ እሞ እንታይ ንግበር ኢሎም ኣይተዘራረቡን። እግዚኣብሔር ይመስገን። ዲስካስ ገበሩ ኣይብለናን እዩ። ኣኼባ ገበሩ ኣይብለናን እዩ። እንታይ ጸዊዖም? ጸሎት ጸዊዖም። እግዚኣብሔር ይመስገን። ናይ እግዚኣብሔር መንፈስ ክደልይዎ ጀሚሮም። ኣምላኽ ይመስገን። እስኪ ከነንብቦ ኢና እታ ጥቕሲ፣ ደስ እዩ ዝብለኒ። ግብረ ሃዋርያት 4 ካብ 23 ጀሚረ ከንብቦ እየ። ምስ ተፈትሑ ኸዓ ናብ ሰቦም ከይዶም ሊቃውንቲ ካህናት ዓበይትን ዝበልዎም ኩሉ ተዛረብዎም። እዚ ምስ ሰምዑ ብሓንሳእ ሓቢሮም ድምጾም ናብ ኣምላኽ ኣልዒሎም በሉ። ኣፕዴት ገይሮሞም ሌትስ ፕሬይ ኢሎም ኣምላኽ ይመስገን። ደው ኢሎም ከም ሓደ ሰብ ኮይኖም ማለት እዩ። ኣምላኽ ይመስገን። ድምጾም ናብ ኣምላኽ ኣልዒሎም በሉ፣ ዎ ሰማይን ምድርን ባሕርን ኣባታተን ዘሎ ኩሉ ዝገበርካ ጎይታ፣ ከምቲ ብመንፈስ ቅዱስ ብኣፍ ኣቦኻና ዳዊት ባርያኻ፣ ስለምንታይ ኣህዛብ ሓረቑ፣ ስለምንታይ ህዝብታት ከንቱ ሓሰቡ? ነገስታት ምድሪ ተላዕሉ፣ እቶም መኳንንቲ ድማ ንእግዚኣብሔርን ንመሲሑን ክጻረሩ ብሓደ ተኣከቡ ዝበልካዮ፣ እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ፣ ብሓቂ ሄሮድስን ጴንጦስን ጲላጦስን ምስ ኣህዛብን ምስ ዓሌታት እስራኤልን ኮይኖም ነቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ይገርመኩም እዩ፣ እንድሕር ደኣ ሪኢኹሞም እቶም ክሳይ ግዜ የብለይን ሕጂ፣ እቶም ኣብኡ ዘለዉ ተጠቒሶም ዘለዉ ሰባት ዘይላገቡ፣ ብምንም ነገር እንታይ ዘይኮኑ እዮም፣ ኮፍ ኢሎም ብሓደ ክዝትዩ ዘይክእሉ ሰባት ግን ንሓደ ጉዳይ ንምጽራር ጎይታና የሱስ ክርስቶስ ግን እንታይ ገይሮም? ኩላቶም ሰሚሮም ማለት እዩ። ግናኸ እግዚኣብሔር ይመስገን ኣንጻሮም ዝለዓል ናይ እግዚኣብሔር ሓይሊ ግን የብርትዕኻ ኣምላኽ ይመስገን። ስለዚ ነቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ሕጂ ድማ ጎይታይ ናብ ምፍርርሆም ርአ። ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ፣ ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም በሉ። ምስ ለመኑ ኸዓ እታ ተኣኪቦምላ ዘለዉ ስፍራ ተናወጸት፣ ኩላቶም ከኣ መንፈስ ቅዱስ መልኡ፣ ቃል ኣምላኽ እውን ብትብዓት ተዛረቡ ይብላ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ኣእዳዎም ናብ እግዚኣብሔር ኣልዒሎም ብስም እቲ ቅዱስ ወድኻ እንታይ ይኹን? ትእምርትን ተኣምራትን ምሕዋይ ሕሙማትን ይኹን ኢሎም። እግዚኣብሔር ይመስገን። ስለዚ ናብኦም ዝቐንዐ ምጽራር፣ ናብኦም ዝቐንዐ መከራ ንወድኻ የሱስ ክርስቶስ ንምጽራር ኣብዛ ከተማ እዚኣ እንታይ ገሩ? ተኣከቡ። መንነቶም ዝፈልጡ ሰባት ነይሮም። They knew that they are the body of Christ። ናይ ክርስቶስ የሱስ ኣካል ስጋ ምዃኖም ፈሊጦም ማለት እዩ። ንዕኦም ዝትንክፍ ዘበለ ንክርስቶስ የሱስ ዝትንክፍ ከም ዘሎ ፈሊጦም። ንጳውሎስ ከምኡ ደይኮነን ኢልዎ። ንምንታይ ተሳድደኒ ኣሎኻ ደይኮነ ኢልዎ። ስለዚ እዚ ኣስተውዒሎም በዚ ምስትውዓል እዚ ክጽልዩ ከለዉ እግዚኣብሔር ይመስገን፣ እግዚኣብሔር ከዓ ሪስፖንድ ገይሩ ምንዋጽ ገይሩ ኣምላኽ ይመስገን፣ መንፈስ ቅዱስ መልኦም ብለና ኣምላኽ ይመስገን። ቃል እግዚኣብሔር ከም ውጽኢቱ ከዓ ቃል እግዚኣብሔር እንታይ ገበሩ? ብትብዓት ተዛረቡ ኢሉ ኣምላኽ ይመስገን። ስለዚ ምፍርራሕ ዘበለ ኩሉ ጸጥ ክብል፣ ወንጌል ብስልጣን ክንገር ይገብር እዩ ማለት እዩ ምጽላይ ኣምላኽ ይመስገን። ጸላይ እንድሕር ደኣ ኾንካ ጽልዋ ዘለዎ ኣገልግሎት ከተገልግል ትኽእል ኢኻ። እታ ማሕበር ብጽልዋ ብተጽዕኖ እንታይ ትገብር እያ? ትወጽእ እያ ማለት እግዚኣብሔር ይመስገን። ሃሌሉያ። ስለታ ኣብ ኣንጾኪያ ዝነበረት ማሕበር እንድሕር ደኣ ሪና እውን ተኣኪቦም እዩ ዝብለና ቃል እግዚኣብሔር። ተኣኪቦም ንኣምላኽ ከገልግሉ ከለዉ፣ ክጾሙን ክጽልዩን ከለዉ ይብለና እግዚኣብሔር ይመስገን። ድንገት እንታይ ክብል ከሎ ናይ እግዚኣብሔር መንፈስ ኣብኡ ተጋሂዱ ኣምላኽ ይመስገን። ሚስዮናውያን እንታይ ክገብር ከሎ ንርኢ? ክልእኽ ከሎ ንርኢ እግዚኣብሔር ኣብኡ። ኣሜን ዶ ክሰምዕ? ናብቲ ዝመደብኩምሎም ዕዮይ እንታይ ግበሩለይ? ፍለይ ኢለ ኢሉ። እግዚኣብሔር ይመስገን። ሰባት ንዕዮ ከለዓዕል ጀሚሩ፣ ሰባት ንስራሕ ከዋፍር ጀሚሩ። ኣምላኽ ይመስገን። ናይ እግዚኣብሔር ኣጀንዳ፣ ናይ እግዚኣብሔር ሓሳብ ኣበይ ዝርከብ? ኣብ ጸሎት እዩ ዝርከብ። ኣምላኽ ይመስገን። ናይ እግዚኣብሔር ሚሽን ወይ ከላይ ናይ እግዚኣብሔር ዕላማ ኣብ ጸሎት እዩ ዝርከብ። ኣምላኽ ይመስገን። ኣብ ጸሎት ኮፍ ክትብል ከለኻ እግዚኣብሔር እንታይ ይገብረካ? ይልእኸካ ማለት እዩ። ኣምላኽ ይመስገን። ስለዚ እታ ማሕበር ናብዚ ተልእኾ ክትኣቱ እንከላ ንርኢ ማለት። እግዚኣብሔር ይመስገን። ላይክዋይዝ ምስኡ ዝመሳሰል ዓንት ወይ ሓፍትና ጸላላ ጸለየት ከላ ትጠቕሶ ነይራ፣ ናይ ጴጥሮስ ክጽሊ ከሎ እንታይ ኮይኑ? ዘይተጣሕሰ ደረት፣ ኣይስገርን እዩ ኣይጠሓስን እዩ ዝበሎ ደረት እዩ ተሰጊሩ ሽዑ። እግዚኣብሔር ይመስገን። ኣሜን። 4ይ ሰዓት ምስ ኮነ ይብለና፣ ተመሰጥኩ ይብለና። ጠምዩስ ተመሲጡ ምስ ተመሰጠ ሽዑ እግዚኣብሔር ኢልዎ፣ ሓሪድካ ብላዕ ኢልዎ፣ ካብ ዝተፈላለየ ክስታይ። ድሓር ከይተሰከፍካ፣ ከይተወላወልካ፣ ምንም ከይተጠራጠርካ ኪድ ኢልዎ። እግዚኣብሔር ይባረኽ። ነህዛብካ ወንጌል ተሰቢኹ ማለት እዩ። ኣምላኽ ይመስገን። ስለዚ ሚሽን ብጸሎት እዩ ዝጅመር። ኣምላኽ ይመስገን። ናይታ ማሕበር ጸሎት ንጴጥሮስ ካብ ምስያፍ ኣትሪፍዎ። ሓደ ኣክሽን ወሲዶም ኣይኮነን ድዩ? ቅድሚ እዚኣ ንመን እዩ ኣሰይፍዎ? ንያዕቆብ ኣይኮነን ድዩ? ንዕኡ ምስ ኣሰየፎ፣ እዚ ኸዓ ነቶም ኣብቲ ግዜ እቲ ዝነበሩ ሃይማኖታውያን ሰባት ንፈሪሳውያን ከም ዘሐጎሶም ምስ ረኣየ፣ እንደገና ሄሮዶስ ንጴጥሮስ ከሰይፎ ኢሉ ናብ ቤት ማእሰርቲ ከም ዘእተዎ ንርኢ። ቃል እግዚኣብሔር እንታይ ይብለና? እታ ማሕበር ከዓ ተኣኪባ ስለ ጴጥሮስ ትጽሊ ነበረት። ውልቀ ሰብ ኣይኮነን ዝብለና ዘሎ፣ ጉጅለ ኣይኮነን ዝብለና ዘሎ። ኣምላኽ ይመስገን። እታ ማሕበር ዝብለና ኣሎ። ኣምላኽ ይመስገን። ስለዚ ናይ ማሕበር ጸሎት ሓይሊ ኣለዎ። እግዚኣብሔር ይመስገን። እግዚኣብሔር ኣብ ማሕበሩ እንታይ ይገብር እዩ? ሓይሊ ይለቅቕ። እግዚኣብሔር ይመስገን። ቃል እግዚኣብሔር ክነግረና ከሎ፣ እቲ ኣብ መንጎኹም እቲ መንፈሱ ዝህበኩም ኣብ መንጎኹም ከዓ ሓይሊ ዝገብርሲ ብምስማዕ እምነት ድዩ ወይስ ብግብሪ ሕጊ እንዳበለ ይዛረብ። እግዚኣብሔር እንታይ ይገብር እዩ? ኣብ ጉባኤ ማሕበሩ ሓይሊ ይለቅቕ። እግዚኣብሔር ይመስገን። መንፈሱ ይለቀ እዩ። እግዚኣብሔር ይመስገን። መንፈሱ ክለቆ ከሎ፣ ሓይሉ ክለቆ ከሎ ከዓ መዓጹ ዘበለ ኩሉ ይሰባበር እዩ። ኣምላኽ ይመስገን። ንኣስር ዘበለ ኩሉ ይፍታሕ። ስለ እግዚኣብሔር ይመስገን ባዕሉ ከም ዝተኸፍተሉ ንጴጥሮስ ንርኢ። እግዚኣብሔር ይመስገን። ክሳብ ድወፅእ፣ ክሳብ ምሉእ ብምሉእ ኣብቲ ናቱ ኮንሽስነስ ስጋብ ዝመፅእ ይሓልም ከም ዘሎ ኮይኑ ይስምዖ ከም ዝነበረ ቃል እግዚኣብሔር ይነግረና። እግዚኣብሔር ይመስገን። ይሓልም ኣይኮነን ግን ነይሩ፣ ህያው ዝኾነ ስራሕ ናይ መንፈስ ቅዱሳዊ ስራሕ ነይሩ። ብድሕሪኡ ትጽሊ ማሕበር ስለ ዝነበረት ማለት እዩ። ኣምላኽ ይመስገን። ስለዚ ነፍሳት ኣብ ጸሎት እዮም ዝውለዱ። ኣሜን። ነፍሳት ብምኻድ ኣይኮነን ዝውለዱ። ኦፍኮርስ ዝጸለና ክንከይድ ከድልየና እዩ። እግዚኣብሔር ይመስገን። ከይነገርናዮም ከመይ ገይሮም ክሰምዑ፣ ከይሰምዑኻ ከመይ ገይሮም ክኣምኑ ይብለና ቃል እግዚኣብሔር። ግናኻ እግዚኣብሔር ይመስገን ነፍሳት መጀመርያ ኣብቲ መንፈሳዊ ዓለም እዮም ዝውለዱ። ኣምላኽ ይመስገን። ብድሕሪ ኸዓ ከይድካ እንታይ ትገብሮም? ትገፎም። ቤት ሓያል፣ ነቲ ሓያል ከይኣሰረ ቤት ሓያል ክብዝብዝ ዝኽእል ዋላ ሓደ እኳ የልቦን እዩ ዝብለና ቃል እግዚኣብሔር። መጀመርያ ነቲ ሓያል ይኣስሮ፣ ንብረቱ ዘበለ ኩሉ ኸዓ እንታይ ይገብር? ይብትብት ይብለና ማቴዎስ 12 ክዛረብ ከሎ። ስለዚ መጀመርያ እንታይ ኢኻ ክትገብር ዘለካ ማለት እዩ? ነቲ ሓያል ክትኣስር ክትክእል ኣለካ። ኣምላኽ ይመስገን። ስለዚ ነፍሳት ኣበይ እዮም ዝውለዱ? ኣብ ቦንኬ ሓደ ግዜ ክዛረብ ከሎሲ፣ ኣብ ማቹሪ ሩም ድሕር ከይድካሲ እንታይ ዘሎ? ደዚ ኣይኮነን። ድምፂ ኣሎ ድዩ? ኣሎ ድምፂ? የለን። እንተሃልዩ ከዓ ብኽያት እዩ ክኸውን ማለት እዩ። ብኽያት ናይ ተስፋ ምቑራፅ ብኽያት እዩ ክህሉ ማለት እዩ። ኣብኡ ድምፂ የለን። ሳይለንት፣ ኳየት እዩ። ማተርኒቲ ሩም እንተኸይድካ ግን ኣሎ ድምፂ ይኮነ እንዲ? ክልተ ዓይነት ድምፂ ኣሎ። ትራቬል ዝገብራ፣ ሌበር ዝገብራ፣ ንክወልዳ ዝፀዓራ ዝፀዓታ ድብላ ኣለዋ። እንደገና ከዓ ዝተወልዱ ህፃናት ከዓ ኣለዉ። ናይ ክልተ ድምፂ ኢኻ ትሰምዕ። እግዚኣብሔር ይመስገን። ናይ ጸሎት ቦታ ብዙሕ ግዜ ኢልና ኣለና። እግዚኣብሔር ይመስገን። ናይ ፃዕሪ ቦታ እዩ። ኣምላኽ ይመስገን። ፅዕር ኢልካ ግን ናብ ዕረፍቲ ተኣትወሉ እዩ። ኣሜን። ቦታ ዕረፍቲ እግዚኣብሔር ይባረኽ። ስለዚ ኣምላኽ ይመስገን ነፍሳት ኣብ ጸሎት እዮም ዝውለዱ። ጸላይት ቤተ ክርስቲያን ድሕር ዳ ኮይና ነንግዚኡ ዝድሕኑ ነፍሳት ክውስኳ ብግዲ እዩ፣ ብግዲ እዩ። ኣሜን። ንጸሊ ዶ? ንለዓል ዶ? ንኽተት ዶ? እግዚኣብሔር ይመስገን። ናይ እግዚኣብሔር ሰራዊት ኢና። ኣምላኽ ይመስገን። እግዚኣብሔር ሽሙ መን እዩ? ናይ ሰራዊት ጎይታ እግዚኣብሔር። ኣሜን። ሰራዊት ኣለዎ ማለት እዩ። ኣምላኽ ይመስገን። ኣብ ውግእ ተሰሊፎም እንታይ ዝገብሩ? ዘድምዑ፣ ዝዋግኡ። ኣምላኽ ይመስገን። ምርኮ ዘምልሱ ማለት እግዚኣብሔር ይመስገን። ስለዚ ጸለይቲ ክንከውን ኣምላኽ ይደልየና ከም ማሕበር ማለት እዩ። ኣሜን። ብውልቅና ዘይተለማመድና መቸም ኣብ ማሕበር ንዑ ክንበሃል ከለና ንጽገም ንኽእል ኢና። ከም መበገሲ እውን ክኾነና ይኽእል እዩ። ኦፍኮርስ ጸሎት ክንላመድ ማለት እዩ። ግናኸ ብውልቅና ግን እግዚኣብሔር ይመስገን ጸሎት ክንጽሊ ክንክእል ኣሎና። ከመይ ኢና ክንጽሊ ዝግብኣና? እግዚኣብሔር ይመስገን ከመይ ክንጽሊ ከም ዝግብኣና ቃል እግዚኣብሔር ገለ መብርሂታት ክንርኢ ኢና ማለት እዩ። ኣምላኽ ይመስገን ብመንፈስ ቅዱስ ተደጊፍካ ክትጽሊ ኣሎካ። ኩሉ ግዜ ብመንፈስ እናጸለኹም፣ መንፈስ እናጸለኹም፣ ካብ መንፈስ እናጸለኹም ብክልተ ዓይነት ክንሪኣ ንኽእል ኢና። ሓደ እቲ መንፈስ ምጽላይ፣ ግሎሶላልያ ብሎ ብልሳን ምጽላይ ከስምዕ ይኽእል እዩ። እቲ ካልኣይ ግን ንዑ እውን ነቲ ብልሳን ምጽላይ እውን ዘጠቓልሎ ግን ኣብ መንፈስ ኮንካ ብናይ እግዚኣብሔር መንፈስ ተደሪኽካ ክትጽሊ ከለኻ እዚ ብመንፈስ ምጽላይ ይበሃል ማለት እዩ። ኣምላኽ ይመስገን። ክትጽሊ ከለኻ ሲ ስጋ ድኹም ኢሉና ኣሎ ቃል እግዚኣብሔር፣ መንፈስ ግን ኩሉ ግዜ ዝተዳለወ እዩ። ስለዚ ንመንፈስና ዝድግፎ መን እዩ? ናይ እግዚኣብሔር መንፈስ እዩ። ናይ እግዚኣብሔር ሙቐት እንድሕር ኣለና ኮይኑ ኣብኡ ኣባና ናይ እግዚኣብሔር መንፈስ ሙቐት እንድሕር ኣለና ኮይኑ ንኽንጽሊ እንታይ ንኸውን ኢና? ኣይንሽገርን ኢና። ይሁዳ እውን ከምኡ ኢሉ ኣሎ። መንፈስ እናጸሎም በታ ካብ ኩሉ ተቐደሰት እምነትኩም ጌርኩም ንርእስኩም እንታይ ግበርዋ ኢሉ? ሓልዋ ይብለና። ስለዚ መንፈስ እናጸለኻ እግዚኣብሔር ይመስገን ርእስኻ እናሃነጽካ ክትከይድ ኣምላኽ ይደሊ። እግዚኣብሔር ይመስገን። ስለዚ ብመንፈስ ቅዱስ ተደጊፍና ንጸሊ። ጀስት ስልቹው ጸሎት ኣይንጸሊ። ስለ ስርዓት ስለ ሃይማኖት ኢልና ኣይንጸሊ። ናይ እግዚኣብሔር መንፈስ ንዓድሞ ኣምላኽ ይመስገን ክድግፈና። መንፈስ ከዓ ከምኡ ንድኻምና እንታይ ይገብር እዩ ዝብለና ቃል እግዚኣብሔር? ይድግፈና እዩ። ከመይ ክንጽሊ ከም ዝግብኣና ኣይንፈልጥ ኢና። እቲ ልቢ ዝፈልጥ ግና ስለቶም ቅዱሳን እንታይ ይገብር እዩ? ብዘይንገር እህልታ እንታይ ይገብር? ይማልድ ይብለና። ኣምላኽ ይመስገን። ስለዚ ቃል እግዚኣብሔር ድኻምና ዝድግፍ፣ ኢቭን ሳምታይምስ እንታይ ክንጽሊ ከም ዘለና እውን ኣይንፈልጥ ኢና። ናይ እግዚኣብሔር መንፈስ ግን ይፈልጥ እዩ። እግዚኣብሔር ይመስገን የጸልየና እዩ ማለት እዩ። ኣምላኽ ይመስገን። ኣሜን። ሓደ ሓደ ግዜ ብልሳን ክንጽሊ ከለና ስም ሰባት ትጠቅስ ወይ ስም ቦታ ትጠቅስ ወይ ገለ ትጠቅስ፣ እንታይ ይኸውን ኣሎ ኣይትፈልጥን ኢኻ። ፋይናል ግን ብዛዕባ ትጽልዮ ነበርካ ሰብ ድዩ ወይ ትጽልዮ ነበርካ ቦታ ድዩ ሓደ ነገር ከም ዝኾነ ሪፖርት ይበጽሓካ ማለት እዩ። ኣምላኽ ይመስገን ተድሕን ማለት እግዚኣብሔር ይመስገን። ሰባት ከምልጡ ምኽንያት ትኸውን። እግዚኣብሔር ይባረኽ። ብመንፈስ ክትጽሊ ከለኻ ኣምላኽ ይመስገን ኪነው ስርዓት ኪነው ኣእምሮኻ ከምቲ ኣምላኽ ዝሓስቦ ከምቲ ኣምላኽ ዝመደቦ ነገር ክትጽሊ የኽእለካ ማለት እግዚኣብሔር ይመስገን። ብእምነት ጸሊ። ክንጽሊ ከለና ብእምነት ንጸሊ። እግዚኣብሔር ይመስገን። ኣሜን። ብእምነት ምጽላይና እንታይ ምልክቱ? ክንውድእ ከለና ሲ ካብቲ ጸሎት ክንጅምር ከለና ዝተፈለየ ኣቲቲዩድ ይህልወና፣ ረሊፍ ንረክብ። ኣሜን። ብርክኽ ኢለን ይወልዳ ካብ ጻዕረን ከዓ ናብ ዕረፍቲ ገጽናስ ንሳገር፣ ዕረፍቲ ይስምዓና ማለት እዩ። ኣምላኽ ይመስገን። እግዚኣብሔር ሲ ሰሚዕኒ ኣሎ፣ እግዚኣብሔር ኣብ እዝኒ እግዚኣብሔር ተሰሚዐ ዝብል ዓይነት ዕረፍቲ ይስምዓና። ማርቆስ ክዛረብ ከሎ ከይተወላወልና ክንጽሊ ከም ዘለና፣ ብኣምላኽ መኑ ኢሉ ይጅምር? ኣምላኽ ይመስገን። ነቲ ዝብሎ ከም ዝኸውን ዝኣምን እምበር ዘይወላወል ንሱ ነቲ በሎ ከም ዝኸውን ብሓቂ ብሓቂ እብለኩም ኣለኹ ኢሉ ጎይታና የሱስ ክርስቶስ። ስለዚ ትራስት ኣብ እግዚኣብሔር ተወኪልካ፣ ኣብ እግዚኣብሔር ተኣሚንካ፣ ኣምላኽ ይመስገን ኣብ ቅድሚ እግዚኣብሔር ምስ ጸለኻ እግዚኣብሔር ከም ዝሰማዓካ ነቲ ዝበልካዮ ከዓ ከይለወጥካ ማለት እዩ። ኣምላኽ ይመስገን። ኩሉ ግዜ እንታይ ትገብር? ተመስግን ማለት እግዚኣብሔር ይመስገን። ያዕቆብ ከዓ እቲ ዝጠራጠር ሰብ፣ ክልተ ዝልቡ ሰብ ካብ እግዚኣብሔር ገለ ከም ዝረክብ ኣይምሰሎ ኢሉ፣ ኣይረክብን ኢሉ። ስለዚ ኣምላኽ ይመስገን ከይተጠራጠርና ብእምነት ክንጽሊ ከም ዘለና ቃል እግዚኣብሔር ይነግረና ማለት እግዚኣብሔር ይመስገን። ብሓደ ነገር ተሰማሚዕና ክንጽሊ ኣሎና። ኣሜን። ተሰማሚዕና ክንጽሊ ኣሎና። ማቴዎስ 18 ክልተ ወይ ሰለስተ ብስመይ ተተኣከቡ ብዝጽልይዎ ብዝልምንዎ ዘበለ ካብ ኣቦ ብዝልምንዎ ዘበለ ከዓ እንታይ ትኾኑ? እንተ ተሰማምዑ። ናይ ምስምማዕ ጸሎት ከዓ ፕሬየር ኦፍ ኣግሪመንት ዝበሃል ነገር ኣሎ። ኩሉ ግዜ ብምስምማዕ ክንጽሊ ከለና ኢትስ ኢፌክቲቭ። ኣሜን። ስለዚ እግዚኣብሔር ይመስገን። ሓደ ነገር ክትገብር ጽቡቕ እዩ ማለት እዩ። ቅድሚ ናብ ጸሎት ምእታውካ፣ ቅድሚ ናብ ጸሎት ምኻድካ ሓስብ ጽቡቕ እዩ። እንታይ ኢኻ ክትጽሊ? ኣብ ሓደ ኣግሪመንት ክትመጽእ ስለ ዘለካ ነናሓድሕድካስ ኣፕዴት ክትገባበር ጽቡቕ እዩ። ከምኡ ዶ ኣይኮኑን ገይሮም? መከራ ምስ ረኸቦም ናብቶም ሰባት ከይዶም ሕጂ ከምዚ ከምዚ ስለ ዝኾንና፣ ከምዚ ከምዚ ስለ ዝገጠመና ከምዚ ኢልና ኢና ክንጽሊ። ኦኬ፣ ሌትስ ፕሬይ። ብሓደ ሓሳብ ኮንካ ፕሬየር ኦፍ ኣግሪመንት ይኸውን ማለት እዩ። ኣምላኽ ይመስገን። ኣብ ቅድሚ እግዚኣብሔር ብሓደ ሓሳብ ኮንካ ከም ቃል ኣምላኽ፣ ከም ፍቓድ ኣምላኽ ክትጽሊ ከለኻ ኸዓ እግዚኣብሔር ይሰምዖ እዩ ማለት። እግዚኣብሔር ይመስገን። እንደገና ንጹር ጸሎት ጸሊ። ንምንታይ እዩ ንጹር ጸሎት ክንጽሊ ዘድልየና? ሓደ ሓደ ግዜ ጸለናዮ ጸሎት ተገይሩ ድዩ ተፈጺሙ ድዩ ኣይተፈጺሙን ከማን ምልክዑ ኣይንኽእል ኢና፣ ኣይኮነን ድዩ? ክንልክዖሲ ንሽገር ማለት እዩ። ምኽንያቱ ጸሎትና እንታይ ኣይኮነን? ንጹር ኣይኮነን። ቃል እግዚኣብሔር ግን ክነግረና ከሎ ኣምላኽ ይመስገን ንጹር ዝኾነ ጸሎት ክንጽሊ ይነግረና እዩ ማለት እዩ። ንእግዚኣብሔር ክትሓቶ ከለኻሲ እዚኣ ደልየ፣ እዚኣ ደልየ ክትብሎ። እንቋቑሖ ዲኻ ደሊኻ? ወይስ ዓሳ ዲኻ ደሊኻ? ከምኡ ኢልዎ ደሎ ኣይኮነን ድዩ? እስኪ ከነንብባ ኢና እታ ጥቕሲ ሉቃስ 11። ንስኻትኩም እኳ ክፉኣት ክነስኹም ደቅኹም ጽቡቕ ህያብ ምሃብ ካብ ፈለጥኩም ኢሉ፣ እቲ ኣብ ሰማይ ዘሎ ኣቦኹም ደኣ ክንደይ ኣብዚሑ ዘይህቦም ኢሉ። ኣምላኽ ይመስገን። እስኪ ካብ 9 ጀሚረ ግን ከንብባ እየ። ኣምላኽ ይመስገን። ኣነ ኸኣ ዝልምን ዘበለ ይቕበል፣ ዝደሊ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ። ሰለስተ ነገራት ይዛረብ ኣሎ። ድለዩ፣ ኳሕኩሑ፣ ለምኑ ኢሉ ኣሎ ማለት እዩ። ኣምላኽ ይመስገን። ኣሜን። ዝልምን ዘበለ ይቕበል፣ ዝደሊ ዘበለ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ። እሱ ናቱ ዝኾነ ክስታይ ኣለዎ። ለምኑ ክወሃበኩም እዩ። ድለዩ ክትረኽቡ ኢኹም። ማዕጾ እውን ኳሕኳሕ ኣብሉ እሞ ክኽፈተልኩም ይብለኩም ኣለኹ። ካባኻትኩም እንታዋይ ኣቦ እዩ ወዱ እንጌራ እንተለመኖ እምኒ ዝህቦ? ስፐሲፊክ እንጌራ ኢሉሲ ካልእ ነገር ኣይህቦን እግዚኣብሔር። ወይስ ዓሳ እንተለመነ ኣብ ክንዲ ዓሳስ ተመን ዝህቦ? ወይስ እንቋቑሖ እንተለመነ ዕንቅርቢት ዶ ይህቦ? እምበኣርሲ ንስኻትኩም እኳ ክፉኣት ክነስኹም ደቅኹም ጽቡቕ ህያብ ምሃብ ካብ ፈለጥኩም ይብል። ስለዚ እግዚኣብሔር ይመስገን፣ ኣብ ቅድሚ እግዚኣብሔር ጸሎትና ንጹር፣ ንእግዚኣብሔር ኣይኮነን ኣብ ፊቱ። ንሕና ግን ኣትሊስት ምስ ተመለሰ ከማን ሓደ ሓደ ግዜ ቱ ስፒሪቹዋል ንኾን ኢና። ጎይታ ዘድልየና ሓደ ነገር ከሎስ፣ ጎይታ ደሓን እዚ እኳ ግን መንፈሳዊ ነገር ግን ክትባርኸኒ ደልየ ኣለኹ ትብሎ ንእግዚኣብሔር። ድሌትካ እኮ ካልእ እዩ ዘሎ። እንታይ ይመስለካ ማለት እዩ? መንፈሳዊ ነገር ኢልካ ብምልማንካሲ እግዚኣብሔር ነቲ ዝገደፍካዮ ድሌትካ ግናኸ ከም ዝደለኻ ኣክኖውሌጅ ክትገብር ኣብ ቅድሚ እግዚኣብሔር ግቡእ እዩ። ምኽንያቱ ጸሎት እንታይ እዩ? ናብ እግዚኣብሔር ከኣልነት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ብቕዓት ኣክኖውሌጅ ምግባር እዩ። ትኽእል ኢኻ እግዚኣብሔር ኣብ ህይወተይ ጣልቃ ኣቲኻ ነገራት ክትልውጥ ትኽእል ኢኻ። ስለዚ እቶ ኢልካ ክትፈቕደሉ ከለኻ እግዚኣብሔር፣ እግዚኣብሔር ከኣ ይገብር ማለት እዩ። ኣምላኽ ይመስገን። ስለዚ ስፐሲፊክ ክንከውን ኣብ ጸሎትና ጽቡቕ እዩ። እግዚኣብሔር ይመስገን። ፕራዮሪታይዝ ኣይንገብርን ኣይኮንኩን ዝብል ዘለኹ። ቅድሚያታት ኣለዉ። ቅድሚ መንግስቲ ኣምላኽን ጽድቁን ድለዩ፣ ኩሉ ድማ ይውሰኸልኩም። ግናኸ ኣብ ፊልጵ ምዕራፍ 4 ክዛረብ ከሎ፣ ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ኣፍልጦ ንእግዚኣብሔር ግን ከተፍልጦ ግን ግቡእ ማለት እዩ። ኣምላኽ ድሌትካ ዘበለ ኩሉ፣ ድሌትኩም ዘበለ ኩሉ እያ ትብል። ኣምላኽ ይመስገን። ሃሌሉያ። ስለዚ ኣምላኽ ይመስገን ንጹር ዝኾነ ጸሎት ክንጽሊ ኸኣ ግቡእ እዩ ማለት እዩ። ኣምላኽ ይመስገን። ከም ፍቓዱ ጌርካ ምጽላይ። ሓደ ሓደ ግዜ እቲ ንጽልዮ ጸሎትሲ ሕልናና ዋላ እንታይ ይገብሮ መሲልኩም? ኣይቅበሎን፣ ሪጀክት ይገብሮ። Don't waste your time። ግዜኹም እንታይ ኣይትግበሩ? ኣይተጥፍሉ። ሓደ ሓደ ግዜ ምናልባት ሕልናና እውን ክዕለም ስለ ዘለዎ፣ ትሬን ክኸውን ስለ ዘለዎ፣ ክምዕብል ከም ቃል ኣምላኽ ኢንላይን ምሻሎ ስትሪምላይን ክኸውን ስለ ዘለዎ ብቃል ኣምላኽ መንገዲ ማለት እዩ። ቃል ኣምላኽ ክንፈልጥ ኣዝዩ ኣገዳሲ ይገብሮ ማለት እዩ። ግና ኸ ኣምላኽ ይመስገን ምስ ሕልናና ምስ ርእስና ኮንፍሊክት እንዳገበርና እንጽልዮ ጸሎት ግን ግዜና ተዘየጥፋእናዮ ጽቡቕ እዩ። ቃል እግዚኣብሔር ይብለና እዩ፣ ከም ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ ኢሉ። ኣምላኽ ይመስገን። እቲ ኣብኡ ዘለና ትብዓት እንድሕር ደኣ ነንሕድካ ኮንፍሊክት ምስ ርእስኻ ኮንፍሊክት እንድሕር ኣለካ ኮይኑ ትብዓት እውን የብልካን፣ ኣይኮነን ድዩ? ክትሓቶስ ትብዓት የብልካን። ንሰብ ከማን ከምዚ ዓይነት ጸሎት ጸልየ ኢልካ ክትነግር ትብዓት የብልካን። ስለዚ እቲ ኣብኡ ዘለና ኣብ ቅድሚ እግዚኣብሔር ዘሎና ትብዓት ድማ ንሱ ይብለና። ኣምላኽ ይመስገን። ስለዚ ከም ፍቓዱ ጌርና ክንልምን ከለና ይሰምዓና እዩ። ከም ሰምዓና ከም ንፈልጥ ድማ እቲ ዝለመንናዮ ልማኖ ድሮ ከም ዝረኸብናዮ ንፈልጥ ኢና ይብለና። ኣምላኽ ይመስገን። ስለዚ ከየቋረጽካን ከየባተካን ጸሊ። ሓደ ሓደ ግዜ እዚ ብዙሕ ግዜ ሰባት ንሓደ ነገር ደጊምካ ደጋጊምካ ክትጽልዮ ከለኻ ናይ ደይምእማን ምልክት እዩ ክብሉኻ ይኽእሉ እዮም። ቃል እግዚኣብሔር ግን ብንጹር ነጊርና ኣሎ። እግዚኣብሔር ይመስገን። ከየባተኽና እንታይ ክንገብር ከም ዘለና፣ ከየባተኽኩም እንታይ ግበሩ ኢሉ? ጸልዩ ኢሉ። ኣምላኽ ይመስገን። ከየባተኽኩም ጸልዩ ማለት ኮንሲስተንትሊ ጸልዩ። ኦኬ፣ not necessarily about one topic ክብለካ ክእል ሓደ ሰብ። ብዛዕባ ሓንቲ ኢሹ ግን ከይትኸውን ትኽእል እያ። ብዛዕባ ሓደ ጉዳይ ግን ከይከውን ይኽእል እዩ። ከየባተኽካ ክትጽሊ ኣለካ፣ ነንመዓልቲ ክትጽሊ ኣለካ፣ ግን ብዛዕባ ሓደ ጉዳይ ከይከውን ይኽእል እዩ ክብለና ይኽእል እዩ። ሉቃስ እንድሕር ደኣ ኸይድና ኸዓ ብዛዕባ እቲ ሕሱም ሰብኣይ ጽቡቕ ጌሩ ነጊርና ኣሎ። ኣይኮነን ድዩ? ብዛዕባ ሓንቲ ኢሹ ክሳብ ዝሓንኽ እንታይ ጌራቶ ማለት እዩ? ለሚናቶ። ሰብ ዘይሓፍር፣ ንኣምላኽ ዘይፈርህ፣ ጉዳመኛ ዓይነት ሰብኣይ ነይሩ። ፋይናሊ ግን እግዚኣብሔር ግን እንታይ ይብለና? ኣምላኽ ይመስገን ኣብኡ፣ እዚ ዓማጽ ሰብኣይ ዶ ሰሚዕኹሞ ኢሉ። እቲ ኣብ ሰማይ ዘሎ ኣምላኽ ግዳ ንደቁ ክንደይ ቀልጢፉ ፍትሒ ዘየውፅኣሎም፣ ምጽማሞም ዶ ከመስለኩም ኢሉ። እግዚኣብሔር ይመስገን። ስለዚ እግዚኣብሔር ኣይጽመመካን እዩ። ኣምላኽ ፐርሲስተንትሊ ኣብ ቅድሚ እግዚኣብሔር ነገርካ ክትቐርብ ከለኻ ፐርሲስተንትሊ። ስለዚ እንታይ ዘድልየካ? ቀጻልነት እንታይ ዘርኢ? ማዕረ ክንደይ ነቲ ነገርቲ ደሊኻዮ፣ ሲሪየስሊ ሒዝካዮ ከም ዘለኻ እግዚኣብሔር የስተውዕል ማለት እዩ። He is serious about this issue ይብለካ ማለት እዩ። ብዛዕባ እዚ ጉዳይ እዚ፣ እዚ ሰብ እዚ ተገዲሱ ሒዝዋ ዘሎ ኣይገድፋን እዩ። ስለዚ ቀልጢፈ ፍትሒ ከውፅኣሉ ይብል ማለት። እግዚኣብሔር ይመስገን። ኣሜን። ኢየሱስ ጎይታ እዩ። ስለዚ ጸላይት ማሕበር እምበኣር መንግስቲ ኣምላኽ ተስፍሕን ኣብ ልዕሊ ናይ ጸልማት ኣሰራርሓ ኩሉ ድማ ተጽዕኖ ትገብርን እያ። ስለዚ ተኣኪብና ናይ እምነት ጸሎት ክንገብር እሞ ኣምላኽ ከኣ ክባርኸና ናይ ሕብረት ጸሎት ኣዝዩ ኣገዳሲ እዩ ማለት። እግዚኣብሔር ይመስገን። ቃል እግዚኣብሔር ክንርኢ ከለና ከኣ እቶም ዝኣመኑ ኩላቶም እንታይ ዝብልና? ብትምህርቲ ሃዋርያትን ብሕብረትን ብምቑራስ እንጌራን ጸሎትን ጸኒዖም ነበሩ። ኮንሲስተንትሊ፣ ብዘይ ምቁራጽ ማለት። እግዚኣብሔር ይመስገን። ስለዚ ጸኒዕና ክንጽሊ ቃል እግዚኣብሔር ይነግረና። እግዚኣብሔር ይመስገን። ናብቲ ቅጽል ክኸይድ እየ፣ ናብቲ ራብዓይ ሕብረት። ሕብረት ኣዝዩ ኣገዳሲ እዩ። ኣሜን። ፌሎሺፕ፣ ቀጻሊ ዝኾነ ሕብረት፣ ቀጻሊ ዝኾነ ሓቢርካ ቃል እግዚኣብሔር ምክፋል፣ ሓቢርካ እንታይ ምግባር? ምጽላይ፣ ሓቢርካ እንጌራ ምቑራስ፣ ብዝተፈላለየ ኣጋጣምታት እንዳተራኸብካ ነንሓድካ ቃል እግዚኣብሔር እንዳተዘራረብካ፣ መዝሙር እንዳዘመርካ፣ መንፈስ እግዚኣብሔር ክመልኣካ፣ እዚ ናይ እግዚኣብሔር ሓሳብ እዩ። ኣምላኽ ይመስገን። ስለዚ እታ ቀዳመይቲ ማሕበር እንድሕር ደኣ ርኢና፣ ኩሉ ግዜ ብሕብረት ጸኒዓ ትነብር ከም ዝነበረት ርኢና ኣለና። ኣምላኽ ይመስገን። ስለዚ ጸሓፊ ናይ ዕብራውያን እውን እንታይ ኢሉ? እታ መዓልቲ ትቐርብ ከም ዘላ ፈሊጥኩም ንሓድሕድና ንመዓዓድ እምበር ኢሉ። እንታይ ንግበር? ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገበርዎ ኣኼባና ኣይንሕደግ ይብለና። ስለዚ እግዚኣብሔር ይመስገን፣ ኣኼባና ክንሓድግ የብልናን። ቃል እግዚኣብሔር ኣብታ ቅድሚኣ ዘላ ምዕራፍ እንድሕር ደኣ ርኢና፣ ናይዚ ዓመትና ጥቕሲ፣ ንፍቕርን ንሰናይ ግብርን ንምንቕቓሕ ኣብ ንሓድሕድና ነስተብህል ኢሉ ኣሎ። ኣምላኽ ይመስገን። እዚ ምስ በለ እዩ ንሓድሕድና ንመዓዓድ እምበር፣ እታ ግዜ ትቐርብ ከም ዘላ፣ እታ መዓልቲ ትቐርብ ከም ዘላ፣ እታ መዓልቲ ጎይታ ትመጽእ ከም ዘላ። መዓልቲ ጎይታ ክልተ ነገር እያ ትገብር። ንገሊኡ ወይለይ ተብል እያ፣ ንገሊኡ ኸዓ ደስቱ እያ ማለት እዩ። ስለዚ ወይለይ ተብል መታን ከይትኸውንሲ፣ ሕጂ ግዜ ከሎና እዩ ዝብል ዘሎ። ኣምላኽ ይመስገን። ንሓድሕድና እንታይ ንግበር? ንመዓዓድ። ንተሓማመር እዩ ዝብል ዘሎ? ንናሾ እዩ ዝብል ዘሎ? እንታይ ግን ንግበር? ንመዓዓድ። ምምዓዓድ ፈውሲ እያ። ኣምላኽ ይመስገን። ኣሜን። ኣክሰፕት ከዓ ክትገብራ ጽብቕቲ እያ ማለት። እግዚኣብሔር ይመስገን። ኣሜን። ክንቅበላ ከዓ ጽብቕቲ እያ። ሓደ ሓደ ግዜ ክትሕመና ትኽእል እያ። ናይ ፈውሲ መንገዲ እያ፣ ግን እግዚኣብሔር ይመስገን ንወስዳ ማለት እዩ ከም ዘላታ። ኣሜን። ከምታ ዘላታ ወሲድና፣ ከምዚ መድሃኒት ትወስዳ ከለኻሲ ዕረ እያ ኣይኮነን ድዩ? ዕምት ኢልካ እትው ኣቢልካ ማይ ጌርካ ተውርዳ ኣይኮነን ድዩ? ንዓኻ ከማ ጌርካ ውርድ ኣቢልካ ጠቕመኒ እያ ትብል ማለት። እግዚኣብሔር ይመስገን። ኣሜን። ስለዚ ኣምላኽ ይመስገን። ገሊኣቶም ልማድ ከም ዝገብሮ ኣኼባና ኣይንሕደግ። ክትኩሪ ከለኻ ዳር ዳር ትብል ድሕር ኣለኻ ኾንካ፣ ትሃድም ድሕር ኣለኻ፣ ኣኼባኻ ትሓድግ እንድሕር ኣለኻ፣ ኮምሴልካ ትገድፍ እንድሕር ኣለኻ ኾንካ፣ ጥዕና የብልካን። ጥዕና የብልክን። ናይ መጽሓፍ ቅዱሳዊ መንገዲ ኸዓ ኣይኮነን ማለት። እግዚኣብሔር ይመስገን። ግናኸ እዚኣስ ተኾርየኒ ኣላ እሞ፣ እዚኣስ ትዕንቅፈኒ ኣላ እሞ፣ እዚኣስ ደስ ኣይትብለኒ እያ ዘላ እሞ፣ ከመይ ጌርና ንፍትሓያ ተልካ ግን ኣምላኽ ይመስገን እቲ ምምዕዓድ ኣብኡ ኣሎ ማለት። እግዚኣብሔር ይመስገን። ንስኻ ዲኻ ተጋጊኻ? ኣተገባብራ ድዩ ተጋግዩ? ወይ ንስኻ ዲኻ ብጌጋ ተረዲእካዮ፣ ሽዑ ክትፈልጥ ኢኻ። ንርእስኻ እውን ምንቃፍ ክትጅምር ትኽእል ኢኻ ማለት እግዚኣብሔር ይመስገን። ስለዚ ምምዕዓድ የድልየና ማለት እግዚኣብሔር ይመስገን። ስለዚ ኣሕዋት ብሓደ ሓቢሮም ነዊሕ ግዜ ክሕልፉ ከለዉ ፍቕሪ ሓድሕድ ይዓቢ። ጽቡቕ ዝምድናታት፣ ዕሙቕ ዝበለ ሌላ ኣብ ማእከል ማሕበር ይፍጠር። ኣሜን። እዚ ኸኣ ናበይ ኣቢሉ ይወስደና? ናብ ፍጹም ዝኾነ ፍቕሪ ይወስደና። እግዚኣብሔር ይመስገን። ቃል እግዚኣብሔር ክነግረና ከሎ ኸኣ ደቀ መዛሙርተይ ምዃንኩም ብምንታይ ኢና ንፍለጥ? ብፍቕርኹም ክፈልጡ እዮም ኢሉ ኣምላኽ ይመስገን። ኣሜን። ብብዝሒ ጸሎትኩም ድዩ ኢሉ? ብብዝሒ ምዝራብኩም ቃል ኣምላኽ ኢሉ? ኖ ወይ። ክላ ዓጃው ክብሉኻ እዮም። ወይ ከላይ ኣታ እንታይ እያ እዚኣ? ጀስት ካብቲ ገዛ እኮ ኣይትወፅን እያ ክብሉ ክኽእሉ እዮም። ግናኸ እግዚኣብሔር ይመስገን፣ ቃል እግዚኣብሔር ጸሎት ኣብ ህይወትካ ኢምፓክት ክገብር ከሎ፣ ኣብ ህይወትካ ለውጢ ክገብር ከሎ፣ ፈቃር ምዃንካ ሰባት ክርእዩ ከለዉ፣ ኖ ወይ፣ ንፍቕሪ ዘናሽዋ ማንም የለን። ክፍቀር ዘይደሊ ኣሎ ድዩ? ዘይደሊ ዘሎ መስለኩም? እንተ ኣፍቂርኩሞ ሰይጣን እንኳን ከተፍቅሮ ክደሊ እዩ። ስለዚ እግዚኣብሔር ይመስገን። ቃል እግዚኣብሔር እንታይ ይብለና ኣሎ ማለት እዩ? ኣምላኽ ይመስገን፣ ንሓድሕድና እናተመዓዓድና፣ ንሓድሕድና እናተላዘብና፣ ብፍቕሪ እናዓበና ክንከይድ፣ ናብቲ ርእሲ ዝኾነ ክርስቶስ ክንዓቢ እዩ ቃል እግዚኣብሔር ዝምዕደና ማለት እዩ። ኣምላኽ ይመስገን። ኣህዛብ ከኣ ናይ ክርስቶስ ምዃንና ብፍቕርና እዮም ዝፈልጡ። ብዝሒ ጸሎትና ናበይ ክወስደና ኣለዎ? ናብቲ ጋድሊ ዝኾነ ካራክተር ክወስደና፣ ናብቲ ፍረ መንፈስ ቅዱስ ክወስደና፣ ፍረ መንፈስ ክወስደና ክኽእል ኣለዎ። ነቲ ፍረ መንፈስ ነዚ ዝጻረሮ ሕጊ የልቦን ይብለና ቃል እግዚኣብሔር። እግዚኣብሔር ይመስገን። ስለዚ ኣምላኽ ይመስገን፣ ኣዝዩ ኣገዳሲ ማለት እዩ። ኣምላኽ ይመስገን። I wonder ገለገለ ሰባት they spend a lot of time ምስ እግዚኣብሔር ብዙሕ ግዜ የሕልፉ፣ ብዙሕ ግዜ ይጽልዩ፣ ብዙሕ ግዜ ይጽልያ ማለት እዩ። ፋይናል ግን ውፅእ ኢልካ ተናኻሲ ኮይኖም ትረኽቦም፣ ሓመይቲ ኮይኖም ትረኽቦም። ኖ ወይ፣ ምስ እግዚኣብሔር ግዜ የሕለፉ። ምስ እግዚኣብሔር ግዜ ኣየሕለፉን። ነቲ ኣብ ኣእምሮኦም ዝተሃንጸ ስትሮንግሆልድስ ምስኡ ኮንፍሮንት ገይሮም ወፂኦም ክኾኑ ይኽእሎም። ናይ እግዚኣብሔር ሓሳብ ተቐቢሎም ግን ኣይወፁን። ፒሪየድ። ኣለኹም ምሳይ? ጸላኢት እያ፣ ጸላያ እዩ። ኦኬ፣ ጉድ። ብድሕሪኡ ግን እንድሕር ደኣ ጽቡቕ ፍረ እንድሕር ደኣ ደይመጸ፣ they are in a wrong way. Better to spend ብዙሕ ግዜ ምስ ቃል እግዚኣብሔር፣ ስትሮንግሆልዶም መታን እንታይ ክኸውን? ክፈርስ ማለት እዩ። ስለዚ ንሕሜት፣ ንምንሻው፣ ንክፉእ ዝኾነ፣ ጀስት ኔጌቲቭ ዝኾነ ኣቲቲዩድ ምንም ዕድል ኣይትሃቡ። እግዚኣብሔር ይመስገን። ኣቦርት ስለ ዝገብር፣ ነቲ ናይ ኣምላኽ ጽቡቕ ነገር ኩሉ ግዜ ኣቦርት ስለ ዝገብሮ፣ ካባኻ እንታይ ዝገብር? ስለ ዝንጽሎ ማለት እዩ። ስለዚ እዚ ነገር እዚ ምስ ጀመርካ ኸዓ ጾር ሓድሕድካ ትጸውር። ገላትያ 6፣ ጾር ሓድሕድኩም ትጸውሩ፣ እንታይ ግበሩ? ሕጊ ክርስቶስ ፈጽሙ ኢሉ ኣሎ ኣምላኽ ይመስገን። ስለዚ ጾር ሓድሕድና ክንጻወር፣ ናይ ኣሕዋትና ውህበት ጸጋ ክንፈልጦ ንኽእል፣ ካብቲ ጸጋ ድማ ተማቐልቲ ንኸውን። ስለዚ እግዚኣብሔር ይመስገን፣ ናብ ንሓድሕድና ንፍቕርን ሰናይ ግብርን ንምንቕቓሕ ንጅምር ማለት እግዚኣብሔር ይመስገን። ኣሜን። ኢየሱስ ወዲ ኣምላኽ ደስ ዶ ይብል? ንንበሮ ዶ? ኣሜን። ኣሜን ዶ ክብል? ኣነ ክነብሮ ወሲነ ኣለኹ። ኣሜን። ስለዚ እግዚኣብሔር ይመስገን። ኣነ እንድሕር ወሲነ ኣሸጋሪ ኣይክህሉን እዩ ማለት እዩ። Of course, it's a process። ኣሜን። ግና ካብ እግዚኣብሔር as long as ክሳብ ዝሓለንካ ብምሕላን፣ ነገር ኩሉ ብምንታይ እዩ ዝጅምር? ብምሕላን እዩ ዝጅምር። እግዚኣብሔር ይመስገን። ሓልን፣ ሓውኻ ከምኡ ዓይነት ክትሪኦ ኣለኻ፣ ሓፍትኻ ክትሪኦ ኣለኻ፣ ኣደብ፣ ዓገብ በሎ ማለት እግዚኣብሔር ይመስገን። ሽዑ ብኸምኡ ኸዓ እቲ ናብቲ ንቡር ዝኾነ ናብራ ትኣቱ ማለት እግዚኣብሔር ይመስገን። ስለዚ ኣብ ጢሞቴዎስ ክንርኢ ከለና ኣምላኽ ይመስገን፣ ንዕኡ እቶም ኣብ ልስጥራን ኣብ ኢቆንዮምን ዘለዉ ኣሕዋት ጽቡቕ መስኪሮምሉ ነበሩ እሞ ይብለና እግዚኣብሔር ይመስገን። ኣሜን። ሰባት እንታይ ይብሉ ብዛዕባና? ኣዝዩ ኣገዳሲ ማለት እግዚኣብሔር ይመስገን። ስለዚ ንሕብረት ክንበራበርን ተገዲስና ክንሕዞን፣ ንሕብረት ዝሃንጽ ነገራት ሒዝና ኩሉ ግዜ ናብ ማሕበር ክንመጽእ ይግብኣና። እግዚኣብሔር ይመስገን። ብኻልእ ኣዘራርባ ነቲ ሕብረት ክንሕልዎ ምእንቲ ክንሕልዎ ኩሉ ግዜ ክንነቅሕ ኣሎና። ምንቃሕ የድልየና እዩ። ምንታይ ምንቃሕ ዘድልየና? ስጋ ስለ ዘሎ፣ ሰይጣን ስለ ዘሎ ኣይትብሉ። ቀዲምኩም ናብ ሰይጣን ኣይትኺዱ። ሕራይ ሰይጣን ኣብ ስጋኻ ዕድል ስለ ዝረክብ እዩ። እንታይ ስለ ዘሎ እዩ? እቲ ውዱቕ ባህሪ ስለ ዘሎ እዩ። እቲ ምስ ክርስቶስ የሱስ ዝተሰቕለ ግናኸ ንስኻ ከም ዝተሰቕለ ዘይፈለጥካ ኢንተርቴይን ትገብሮ ዘለኻ ኣረጊት መንነትካ ስለ ዘሎ እዩ። ከይፈለጥካ ኢኻ ኢንተርቴይን ትገብሮ ዘለኻ እምበር ሞይቱ እዩ። ሞይትካ ኢኻ ተልካ ሞይቱ እዩ። ፒሪየድ። ዝሞተ ሰብ ኣልኮሊዛቶ ነይሩስ ሓደ ሰብሲ ምስ ሞተ፣ እቲ ኣሎ ዝበሃል ብራንድ ዊስኪ ምጽኻ ኮፍ ተቢልካሉ ይብህጎ ዶ? ይምነዮ ዶ? ሪስፖንድ ይገብር ዶ? ናበይ ገጹ ኣይክእልን እዩ። He's dead። ስለዚ እግዚኣብሔር ይመስገን ነቲ ዝሞተ ሞይትኩም ኢኹም እዩ ዝብለና ኣምላኽ ይመስገን። ነቲ ዝሞተ ነገራት እናልዓልና ክስታይ ስለ ንገብር ማለት እዩ። ስለዚ እቲ ሕብረት ተዋሂቡና እዩ። ብማእስር ሰላም ጌርና ምሕላው ግና ናትና ተራ እዩ። እግዚኣብሔር ይመስገን። ኤፌሶን 4:3 ነቲ ሕብረት መንፈስ ማእስር ሰላም ጌርና ክንሕልዎ እንታይ ንግበር ኢሉ? እንታይ ንግበር? ንጋደል። ኣሜን። እዚ ድማ እንታይ ይሓትት እዩ? ገድሊ ይሓትት እዩ። You have to ክትጋደል ክትክእል ኣለካ። እግዚኣብሔር ይመስገን። እንታይ ኢና ንብል ዘለና? እቲ ኦርጋኒክ ዝኾነ ሕብረት ወይ ከላይ ኣብ ዝሓለፈ ግዜ ኣብ ገላትያ 3:26 27 ብሓደ እየን ዘለዋ። ብክርስቶስ ዝተጠመቕኩም ዘበልኩም ንክርስቶስ ለበስኩሞ እሞ ብእምነት ብየሱስ ክርስቶስ ኩልኻትኩም ውሉድ ኣምላኽ ኢኹም። ኣሜን። ውሉድ ኣምላኽ ኢና ክንብል ክሌም ንገብሮ ኢና። ጸጽቡቕ ክሌም ንገብሮ ኢና። እግዚኣብሔር ይመስገን፣ ከምኡ ኢና ኸዓ፣ ኣምላኽ ይመስገን። ኣሜን። እንታይ ዝብለና ዘሎ እቲ ቃል ግና ብክርስቶስ የሱስ ተጠመቕኩም፣ ናብ ክርስቶስ ዝኣተኹም፣ ናብ ክርስቶስ ዝተጠመቕኩም፣ ብክርስቶስ የሱስ ሓደ ስጋ ዝኾንኩም፣ ናብዛ ዓይነት ዩኒቲ ዝመጻእኹም እዩ ዝብለና ዘሎ። ኣምላኽ ይመስገን። ኣሜን። ፍሉይ ዝኾነ ዩኒቲ ብኣምላኽ ተዋሂብና ኣሎ። እግዚኣብሔር ይመስገን። ደሓር እንታይ ኢሉ? ብክርስቶስ ዝተጠመቕኩም ዘበልኩም ንክርስቶስ ለበስኩሞ እሞ ብእምነት ብየሱስ ክርስቶስ ኩልኻትኩም ውሉድ ኣምላኽ ኢኹም። ኩልኻትኩም ብክርስቶስ የሱስ ሓደ ኢኹም። ኣሜን። ኩላትና ሓደ ኢና። ዩኒቲ ኣሎና ኢና ንብል ኣለና። እግዚኣብሔር ይመስገን። ሓደ ኢኹም። ኩላትኩም ብክርስቶስ የሱስ ሓደ ኢኹም እሞ በዚ ኣይሁዳዊ ወይስ ጽርኣዊ የልቦን፣ በዚ ባርያ ወይስ ጭዋ የልቦን፣ በዚ ተባዕታይ ወይስ ኣንስተይቲ የልቦን። ናይ ክርስቶስ ካብ ኮንኩም ደጊም ዘርኢ ኣብርሃም ኢኹም፣ ከምቲ ተስፋ እውን ወረስቲ ኢኹም ይብል። እግዚኣብሔር ይመስገን። ስለዚ ናይ ክርስቶስ ኢና፣ ሓደ ስጋ ኢና። ተባዕታይ ኣንስታይ የለን፣ ባርያን ጭዋን የለን፣ ኣይሁዳውን ጽርኣውን የልቦን። እግዚኣብሔር ይመስገን። ዓሌታውን ወገናውን ዞባውን ወይ ከላይ ከባቢያውን ዝበሃል ነገር ኣብ ክርስቶስ ኣይሰርሕን እዩ። እግዚኣብሔር ይመስገን። ስለዚ ኸዓ እዩ ቃል እግዚኣብሔር ዝብለና ዘሎ። ኣምላኽ ይመስገን። ነቲ እዚ ሕብረት መንፈስ፣ ናይ መንፈስ ሕብረት ኣሎና። ሓደ መንፈስ ሰቲና ኢና። እግዚኣብሔር ይመስገን። ብሓደ መንፈስ ተጠሚቕና ኢና እሞ ሓደ መንፈስ ኣኾንና ሰተና ኢሉሉ። እግዚኣብሔር ይመስገን። ሓደ መንፈስ ስለ ዝሰተና ሓደ ስጋ ኢና፣ ሓደ ኢና፣ ሓደ ሓልዮ ኣሎና። እግዚኣብሔር ይመስገን። ኣሜን ኣሜን ዶ ክሰምዕ? ሰብ ንስግኡ ይምግቦን ይከናኸኖን ዝብለና ቃል እግዚኣብሔር። ሓንቲ ኣካል ኣብ ስጋ ተተሰቀየት ኩሉ እቲ ኣካል እንታይ ይኸውን እዩ ዝብለና ቃል እግዚኣብሔር? ይስቀ ይብለና። ስለዚ ኦርጋኒክ ዝኾነ ብልዕታዊ ዶ ክንብሎ ኣይደኖ ብትግርኛ እንታይ ከም ዝብሎ፣ ኦርጋኒክ ዝኾነ ሪሌሽን ኣለና። በብክፍሉ እንታይ ኢና? ብልዕትታት ኢና፣ ኣካላት ኢና ኣብቲ ባዲ ማለት እዩ። ስለዚ እግዚኣብሔር ይመስገን ነናሓደድና ነቲ ማእስር ሰላም ክንሕልዎ ክንጋደል የድልየና። እግዚኣብሔር ይመስገን ገድሊ ይሓትት እዩ። ኣሜን። Are we ready? ገድሊ ይሓትት እዩ። ኣሜን። ምስ መን ኢኻ ትጋደል? የስ። ኣቱም ሰባት ሰይጣን ቅድም ኣይትበሉ። ኦኬ፣ ምስ ስጋኻ። እግዚኣብሔር ይመስገን። ሰይጣን ኦረዲ ስዑር ጸላኢ እዩ። ብዙሕ ግዜ ኢለኩም ኣለኹ። ግናኸ ድንቁርናኻ ገይሩ እዩ ዝገዝእ ማለት እዩ። ወይ ከላይ በቲ ውዱቕ ባህሪኻ ዕድል ክትህቦ ከለኻ፣ ጎይታና የሱስ ክርስቶስ ገዛ እዛ ዓለም እዚኣ ይመጽእ ኣሎ፣ ኣባይ ግና ሓንቲ እኳ የብሉን ኢሉ። እግዚኣብሔር ይመስገን። ምንም ነገር የብሉን ኢሉ። ኣምላኽ ይመስገን። ዕድል ክትህቦ የብልካን። ምእንቲ ከይብለጸልና ውዲቱ ኣይንስሕቶ ኢና ይብለና ቃል እግዚኣብሔር። ኣሜን። የሱስ ጎይታ እዩ። ንሪኣ ዘለና እዚኣ እንታይ ትርኢ ኣለኹም? ጭሩ። እንታይ ደኣ ጭሩ ጌርኩማ? ጭሩ እባ ኣይትበሉ። እንታይ እያ? ጽብቕቲ ርግቢት ኣይኮነትን ድያ? ርግቢት እያ። ሓራይ ጭሩ ይትበልዋ። እግዚኣብሔር ይመስገን። እዛ ርግቢት እንታይ ኮይና ንሪኣ ኣለና? ጽብቕቲ ተወቃቒባ ተሸላሊማ። ኣሜን። ፈጣሪስ ከምኡ ገይሩ ፈጢርዋ። እግዚኣብሔር ይመስገን። ኣሜን። ፍጥረቱ ኩሉ ጽቡቕ ስለ ዝኾነ ማለት እግዚኣብሔር ይመስገን። እንታይ ጥቕሲ ንዝክር? እንታይ ተዘክረና? ምስ ዝርእስና? ሆሊ ስፒሪት። ኦኬ፣ እግዚኣብሔር ይመስገን። መዝሙር 68:13 ገንጽሉ እቶም መጽሓፍ ቅዱስኩም ዝሓዝኩም ማለት እግዚኣብሔር ይመስገን። ስለዚ ኣምላኽ ይመስገን። ኣብ ማእከል መጓሰ እንተ ሓደርኩም፣ ከም ኣኽናፍ ርግቢ ብብሩር፣ ከነታታውን ብዘንጸባርቕ ወርቂ ዝተለበጠ ትኾኑ። ኣሜን። ኣበይ ተሓደርኩም ይብል ኣሎ? ኣብ ማእከል መጓሰ እግዚኣብሔር ይመስገን። ኣብ ሕብረት እንተኾንኩም፣ ኣብ ፈሎውሺፕ እንድሕር ደኣ ኣለኹም ኮንኩም፣ ልክዕ ከምዛ ወቂባ ዘላ ማለት እግዚኣብሔር ይመስገን። ኣብ ማእከል መጓሰ እንተሓደርኩም፣ ከም ኣኽናፍ ርግቢ ብብሩር፣ ከነቲታ እውን ብወርቂ ዝተለበጠ ትኾኑ ኢሉ እግዚኣብሔር። ዘንጸባርቕ ወርቂ ዝተለበጠ ትኾኑ ኢሉ እግዚኣብሔር ይመስገን። ኣሜን። It's our beauty ማለት እዩ። ጽባቐና እዩ። That's why ዓለም ብፍቕርና ኢምፕረስ ክትከውን። ዑፍ ርእሲ ኪድ ኢሉ ደንፍራ የለን። እንታይ ኸኢሉ? ከቕርባ እዩ ዝፍትን፣ ኣይኮነን ድዩ? ርግቢ ሪኢኻሲ ክትሪኣ ኢኻ ደስ ዝብለካ፣ ክትነፍር ክትከደልካ ኣይትደልን ኢኻ። ኢንጆይ ትገብራ ኢኻ። እግዚኣብሔር ይመስገን። ስለዚ ኣምላኽ ይመስገን፣ ናብቲ ሕብረት እንዳኣተና ክንከይድ ከለና ጽባቐና ከምዚ ድወጽእ። ኣሜን። ከምዚ ዝደምቕ ይድመቕ ዶ? ይውጻእ ዶ? እግዚኣብሔር ይመስገን። ሃሌሉያ። ኢየሱስ ወዲ ኣምላኽ፣ ሓቢርና ክንጽሊ ኢና። እግዚኣብሔር ይመስገን።